ሰሚዕኹሞም ኣለኹም ኣብ ብዙሕ ቦታታት እንታይ እስከ ዝብሉ ኣለዉ? ተተጨኒቕካ ሕክምና ኺድ፣ ናብዚኦም ፈላጣት ከይድካ ገለ ግበር፣ ምስዚኦም ፕሮፌሽናላት ተዘራረብ፣ ሕክምና ከይድካ ፍታሕ ድለ፣ ካብ ሰባት ሕተት ገለ መለ ዝብል ኣሎ። ብዙሕ ሰብ ከምዚ ፑሽ ገብሩኻ ንክትኸይድ ናብቲ እንታይ ዝበሃል ሕክምና ክትኸይድ ገለ መለ ፑሽ ገብሩኻ ማለት እዩ። እዚኦም ሰባት እዚኦም ከም ዝገብሩ ሓንቲ ይፈልጡ እዮም፣ ደናቁር እዮም። ኣነ ዝብሎም ማለት እዩ፣ ደናቁር እዮም። ተተጨኒቕካ ሕጉስ ተዘየለኻ ሕክምና ኸይድ፣ ሕጉስ ተዘየለኻ ናብ መድሃኒት ክቡኻ ሕክምና ኸይድካ መድሃኒት ምብላዕ ጀምር፣ ገለ መለ ገለ ዝብሉ ሰባት ኣለዉ። እዚ ቅድም ቀዳድም እዚ ጭንቀት ገለ መለ ገለ ዝበሃል ኣብዚ ኤውሮጳ ምዕራባዊ ክፋል ጥራይ እዩ ፍሉጥ። ኣብ በዓል ሃገርና ገለ መለ ብዙሕ ኣይንፈልጥን ኢና። ሰብ ተጨኒቑ ሙሉእ መዓልቲ ደቂሱ ዝውዕል ገለ መለ ገለ ብዙሕ ኣይንፈልጥን ኢና። ኦፍ ኮርስ ኣለዉ እንድዮም ገለ ገለ፣ ግን ኣይዛረቡሉን እዮም ከማን። ብዙሕ ሰብ ኣይፈልጦን እዩ። ሕክምና የለን ብዛዕባኡ፣ ናይ ጭንቀት ሕክምና ገለ የለን ገለ። ሕጂ እቲ ሰብ ብርቱዕ ህይወት ስለ ዝነብር ከምዚ ዓይነት ክሓስብ ግዜ የብሉን። ኣብዚ ምስ መጻኻ ግን እቲ ህይወት ፎኩስ ስለ ዝኾነ፣ ብዙሕ ሰብ ድማ እቲ መነባብሮ ከላይ ፍልይ ዝበለ ስለ ዝኾነ፣ ብዙሕ ሰብ ኣብዚ ዓዲ ይጭነቕ እዩ፣ ሕክምናታት ይኸይድ ገለ። ሕጂ ጌጋ ክብሎ መጽአ ዘለኹ ነቲ ሕክምና ምኻድ እምበረይ ነቲ ምጭናቕ ኣይኮነን። ምኽንያቱ ምጭናቕ ኩሉ ግዜ እዚ ጭንቀት ዝበሃል ሕጉስ ዘይምዃን ገለ ናይ ህይወት ክፋላት እዮም። ከምዚ ብዙሕ ሰብ ተተጨኒቑ ከምዚ በይኑ ዝጭነቕ ዘሎ ገለ መስሎ። ከምኡ ይኮነን። በይንኻ ኣይኮንካን ትጭነቕ፣ በይንኻ ኣይኮንካን ዘይትሕጎስ። ኩሉ ሰብ ከምኡ እዩ። ኣብዚ ዓለም ተፈጢሩ ሓደ ሰብ ከይተጨነቐ ምሉእ ዕድሚኡ ወዲኡ ዝኸደ የለን፣ ኣይተረኣየን፣ ኣይክህሉን ይኸላ። ምኽንያቱ ህይወት ከምኡ ይኮነትን። ሕጂ ብዙሕ ሰብ ግን እንታይ ኣሎ? ትጭነቕ እንተለኻ ሕክምና ኺድ፣ ሕክምና ኺድ፣ ሕክምና ኺድ። ጌጋ እዩ። ምኽንያቱ ሓደ ሰብ ተጨኒቑ እሞ ሕክምና ኺድ ኣይትብሎን ኢኻ። ሕክምና መፍትሒ ኣይኮነን ንጭንቀት። መፍትሒ ትበሃል ኣይኮነን። ምኽንያቱ ዋላ ሓንቲ ክትጭነቕ ከለኻ እንታይ ኢኻ ትኸውን ኩሉ ግዜ መሲልኩም? ኣብ ህይወትካ ገለ ጸገም እዩ ዝወርደካ። ሕጂ ኣብ ህይወትካ ገለ ነገር፣ ገለ ጸገም እንተጋጢምካሲ ሕክምና ከይድካ መድሃኒት በሊዕካ ገለ ኣይኮንካን ሽግርካ ትኣሊ። ከምኡ ኣይኮንካን ሽግርካ ትፈትሕ። እንታይ ደኣ ክትገብር ኣለካ? ሽግርካ ክትፈትሕ ክትክእል ኣለካ። እቲ ወሪድካ ዘሎ ጸገም ደኣ ክትፈትሖ ኣለካ። ጭንቀት ክገድፈካ እምበረይ፣ ሕክምና ከይድካ መድሃኒት ናይ ዝበላዕካ ጭንቀትካ ፍትሓልካ ወይ ድማ ጸገምካ ይፍትሓልካ ማለት ኣይኮነን። ኣብኡ እንታይ ትገብር? ኣብቲ ሕክምና እንታይ ይገብሩ መሲልኩም? ሓደ ናይ ስነ ኣእምሮ ዝበሃል ሓኪም ኣሎ። ናይ ርእስኻ እንታይ ኮይንካ ኣለኻ፣ እንታይ ዓይነት ጭንቀት እዩ፣ ጭንቀት ድዩ ዋላ ስቕ ኢልካ ቀጨውጨው ገለመለ ይሪኦ ማለት እዩ። ሓደ ከላይ ኣሎ፣ ምናልባት ነርስ ገለ ከላይ ዝበልካዮ ኩሉ ክጽሕፎ ገለ ዝዳሎ። ሕጂ እዞም ሰባት እዚኦም ኮፍ ኢሎም ብዛዕባ ሽግራትካ እንታይ ኣጋጢምካ ኢኻ ትነግሮም፣ ብዛዕባ ጸገማትካ። እዚ ከላይ እዚ ኢታ ምስ ገበርካ፣ ኦኬ፣ እዚ ሰብ እዚ ተጨኒቑ ኣሎ፣ ናይ ጭንቀት መድሃኒት ሃብዎ ብሉ ማለት እዩ። እቲ ምልክታት ናይ ጭንቀት እንተርኢኻ ግን ሓደ ነገር ኣሎ። ኣብኡ ከይድካ ብዛዕባ ጭንቀትካ ምዝራብ መመሊሽካ ትጭነቕ እምበረይ ጭንቀትካ ይፈትሓልካን እዩ። ምኽንያቱ ርእስና ማጂካል እዩ። ኩሉ ግዜ ርእስና ብዛዕባ ኔጋቲቭ ጥራይ፣ ብዛዕባ ሕማቕ ነገራቱ ጥራይ ዝዛረብ እንተኾይኑ፣ መመሊሹ እዩ ሕማቕ ወይ ድማ ዝጭነቕ፣ መመሊሹ እዩ ዝሓምም፣ መመሊሹ እዩ ዝጭነቕ። ምኽንያቱ ርእስና ማጂካል እዩ ዝሰርሕ፣ ከምቲ ዝተባሃልና ርእስና ማጂካል እዩ ዝሰርሕ። ሕጂ ከምዚ ተኾይኑ ከላይ ኔጋቲቭ ምዝራብ መመሊሹ እዩ ዘጨንቐካ እምበር ኣይሕጉሰካን እዩ። ኮፍ ኢሉ ሓደ ሰብ ነይሩ፣ ሓደ ካብ ዓለምና ዝሃፍተመ እዩ። ጭንቀት ገይሩሉ ገለ ብዛዕባ ቢዝነሱ፣ ብዛዕባ ስርሑ ገለ ጭንቀት ገይሩሉ። እንታይ ኮ ገይሩ ሽዑ ናብ ቴራፒ ዝበሃል ከይዱ። ኣብዚ ቴራፒ ምስ ከደ መዓልታዊ ኮፍ ኣቢሎም ብዛዕባ ጭንቀቱ ይዛረብ፣ ብዛዕባ ኩሉ ሕማቕ ዘዝገበሮ፣ ሕማቕ ዘዝተሰምዖ ይዛረብ። እዚ ሰብ እዚ ድሕሪ ቁሩብ መዓልታት ህይወቱ ከጥፍኣ እዩ ተራእዩ። ምኽንያቱ ክንዲ ካብቲ ጭንቀቱ ዝርሕቕ፣ ካብቲ ሕማቕ ነገራቱ፣ ካብቲ ሕማቕ እሱ ዝገበሮ ክንዲ ዝርሕቕ ዝእለ፣ መመሊሹ ብዛዕባኦም ክዛረብ ጀሚሩ። ብዛዕባኦም ምስ ጀመረ ከላይ እቶም እሱ ዘይክእሎም ነገራትን ንዕኡ ዘውደቕዎ ነገራት መመሊሾም እዮም ዓብሊሎሞ፣ ጸቒጦሞ ማለት እዩ። መመሊሾም ኣጨኒቖሞ፣ መመሊሾም ህይወቱ ከም ዘጥፍእ ገይሮሞ። ሕጂ ንስኻ እንተ ሕማቕ ሰብ ኮይንካ፣ ሕማቕ ሰብ እየ፣ ሕማቕ ሰብ እየ ትብል ተኾይንካ፣ መመሊሽካ ኢኻ ትሓምም፣ መመሊሽካ እውን ትጭነቕ ማለት እዩ። እንተ ንበል ንኣብነት፣ ኣብነት ክበኩም፣ ብሳይኮሎጂ መጽናዕቲ ዝተኻየደ ነገር ኣሎ ሓደ። ንሱ ኸላይ ንኣብነት ንስኻ ሓደ ሕማቕ ሰብ ወይ ድማ ኣብ ትምህርቲ ሕማቕ እንተኾይንካ ንበል፣ ኣብ ትምህርቲ ሕማቕ እንተኾይንካ፣ ኣነ ንፉዕ እየ፣ ኣነ ንፉዕ እየ ትብል ተኾይንካ፣ ርእስኻ ኩሉ ግዜ ንፉዕ እየ ትብል ተኾይንካ፣ ከባቢ መዓልታዊ ትደጋግሞ ተኾይንካ ንፉዕ እየ እንዳበልካ፣ ርእስኻስ ዋላ ሕማቕ ከሎ ንፉዕ እየ ኢሉ እዩ ዝኣምን። ሓደ ንፉዕ ሰብ ግን ኣነ ሕማቕ እየ፣ ኣነ ሕማቕ እየ ዝብል ተኾይኑ መዓልታዊ ህይወቱ ንፉዕ ከሎ ሕማቕ ኢሉ እዩ ዝኣምን። ርእሱሲ ከምኡ ይኣምን ማለት እዩ፣ ሕማቕ ክጭነቕ ይጅምር ድማ። ሕጂ እዚ ኢታት እዩ ኩሉ ግዜ ብዛዕባ ኔጌቲቭ ናትካ ጥራይ ምዝራብ። ካልኣይ እዚ መድሃኒታት ዝበሃል፣ እዚ መድሃኒታት ኣብ ሕክምና ዝውሰድን ገለን ካብቲ እስኻ ወሪድካ ዘሎ ጭንቀትን ካብቲ ወሪድካ ዘሎ ዘይሕጉስ ዝኾነ መነባብሮን ካብኡ ንላዕሊ ሽግር ከምጻልካ ክእል እዩ ጸኒሑ ብህይወትካ። ምኽንያቱ ገለ ገለ ኣለዉ ምሉእ ዕድሚኦም ክበልዑ ኣለዎም እቲ መድሃኒት፣ ምሉእ ዕድሚኦም ማለት እዩ፣ ከይቋረጽዎ። እዚ መድሃኒት እዚ ኸላይ ነብስኻ ከግጅፎ ክእል፣ ብዙሕ ጠንቅታት ናቱ ኣለዎ፣ ብዙሕ ነገራት ኣሎ። ሕጂ ብዙሕ ጸገማት ስለ ዘለዎ እቲ መድሃኒታት ድማ ስቕ ኢልካ ኣይኮነን። ሕጂ እቲ ዘለካ ወሪድካ ዘሎ ጭንቀት ምዕርራይ ወይ ድማ ህይወትካ ምቕያር ይሕሸካ፣ ካብ ሕክምና ከይድካ መድሃኒት እንዳበላዕኻ ዘይተደለየ ጸገማት ተምጽእ ጸኒሕካ። እዚኦም ሕክምና ኺድ፣ ከምዚ ግበር፣ ናብ ሕክምና ኺድ ገለ ዝብልኹም ሰባት ሓሰውቲ እዮም። ሳክት እንታይ ይዛረቡ ኣለዉ ኣይፈልጡን እዮም። ምኽንያቱ ሕክምና እንታይ ኣሎ ኣይፈልጥዎን እዮም። እቲ ሕክምና ብዛዕባኡ እንተንቢብኩም ኣብቲ ሕክምና እንታይ ይግበርን ገለን ኮፍ ኣቢሎም የዘራርቡኻ፣ ኮፍ ኣብ ገዛ ዓጽዮም ሽዑ መድሃኒት ጥራይ እዮም ዘኸልሱኻ። እዚ መድሃኒታት ከላይ ብዙሕ ጸገማት ኣለዎ ጸኒሑ ብህይወትካ። ኩሉ ግዜ እዚ እዩ ከላይ። እዚ ተዘይተሓጒስካ ብህይወትካ ኖርማል እዩ። ኩሉ ሰብ ኣይሕጎስን እኮ ኣብ ህይወቱ። እዚ ጭንቀትን ገለን እኮ መናብርትና እዩ። ከምዚ ኣብ ሶሻል ትርእይዎ፣ ኣብ ሶሻል ሜድያ ትርእይዎ ኩሉ ነገር፣ ኩሉ ሰብ ሕጉስ ዝመስለኩም ከምኡ ኣይኮነን ህይወት። ሓሶት እዩ። እዚኦም ኣብ ሶሻል ሜድያን ገለን ዝውዕሉ ኣደዳ ጭንቀትን ገለን ዝኾኑ ከማን ንሶም እዮም መብዛሕትኡ ካብቲ ኣብ ሶሻል ሜድያ ሙሉእ መዓልቲ ክስዕስዕን ገለን ዘይውዕል ማለት እዩ። ሕጂ ንሶም እዮም ብዝያዳ ተጠቃዕቲ። እቲ ሰብ ግን ከምኡ ይመስሎን እዩ። ኩሉ ኣብቲ ሶሻል ሜድያ ዝርእዮ ዝሕጎስ መስሎም እዩ። ሽዑ እንታይ ይኸውን? ክጭነቕ ይጅምር። ህይወተይ ከም ገለ እያ ዘላ ማለት እዩ። ክላ ኣነ ጥራይ እየ ከምዚ፣ ንስኻ ጥራይ ኮንካን ህይወት ናይ ኩሉ ሰብ ከምኡ እዩ ገለ። ኖርማል እዩ። ዘይሕጉስ፣ እንተዘይተሓጒስካ ሓደ ክፋል ናይ ህይወት እዩ። ከምዚ ስቕ ኢልካ በይንኻ ትጭነቖ ዘለኻ ገለ ኣይኮነን። ኩሉ ሰብ ከምኡ እዩ። ሓንሳእ ትጭነቕ፣ ሓንሳእ ትሕጎስ፣ ሓንሳእ ትሓዝን ገለ እዩ። እዚ ዘይተሓጎስኩ ኢልካ ሕክምና ምኻድ፣ ዘይተሓጎስኩ ኢልካ ገለ ምግባር ትርጉም ትበሃል የብሉን። ጸገም ተዘይኮይኑ። ሕጂ ብዙሕ ሰብ ከምዚ ክገብር ክኽእል ኣለዎ። ካልእ ኸላይ ቁሩብ ነቲ መፈወሲ ናይቲ ጭንቀት ዝበሃል ገለ ነገራት ክነግረኩም እየ። እቲ ሓደ ዝበለጸ ነገር ናይ ጭንቀት መፈወሲ እንታይ እዩ ትፈልጡ ዶ? ኣብ ርእስና ስፖርት ክንሰርሕ ከለና፣ ጎቦ ክንድይብ ከለና፣ ሓጺን ክነልዕል ከለና፣ ገለ ስፖርት ምስ ሰራሕና ኣብ ርእስና እንታይ ይፍጠር ትፈልጡ ዶ? እዚ መድሃኒታት ናይ ጭንቀት ዝበሃል ርእስና ባዕሉ ይሰርሕ። ኣብ ርእስናስ እዚ ናይ ጭንቀት መድሃኒትሲ ይስራሕ ኣብ ርእስና። ሕጂ እቶም ስፖርት ዝሰርሑ ገለ ብዕጽፍስ ካብቲ መድሃኒት ከማን ዝበለጸ መድሃኒት ማለት እዩ፣ ጥዕና ዘለዎ መድሃኒት። ካብቲ መድሃኒትሲ ብዕጽፊ ገለስ ንሱ ይበልጽ። ብውሕድ ማለት እዩ። እዚ መጽናዕቲ ዝተኻየደሉ ገለ እዚ ብርእስና ዝስራሕ ከምዚ መድሃኒት ናይ ጭንቀት ተባሂሉ ዝውሰድ እዚ ሴሮቶኒን ገለ ዝበሃል ኣሎ። ንሱስ ኣብ ርእስና ይፍልፍል ማለት እዩ። ኣብኡ እንተ ተሰሪሑ ጂም ክንሰርሕ ከለና፣ ሓጺን ክነልዕል ከለና ማለት እዩ። በዚ ኻላይ ርእስና ናይ ጭንቀት መድሃኒት ይሰርሕ። ናይ ጭንቀት መድሃኒት እንተሰሪሑ ርእስና ድማ ብዝያዳ ይመሓየሽ ማለት እዩ። እዚ ኸላይ ብተፈጥሮ ናቹራል ማለት እዩ። ብናቹራል መገዲ ስቕ ኢልካ መድሃኒት እንዳኾለስካ ካልእ እንታይ ሳዕቤን ኣምጻልካ ዘይትፈልጦ ዘይኮነሲ ጥዕና ዘለዎ ነገር። እዚ ኸላይ እቲ ቀንዲ መድሃኒት ናይ ጭንቀት። እዚ ግን ብዙሕ ሰብ ኣይነግረኩምን እዩ፣ ምኽንያቱ መድሃኒቶም ክሸጡ ስለ ዝደልዩ። ተረዲኹምኒ? ሕጂ እዚ ግን እቲ ዝዓበየ ለውጢ ግን ንሱ እዩ። ስፖርት ምስራሕ ገለመለ ንጭንቀት ብዝያዳ ካብ መድሃኒት ምብላዕ ይሕውዮ። ካልእ ኸላይ እዚ ሶሻል ሜድያ ማለት እዩ። እዚ መብዛሕትኦም እዞም ዜናታት ይኹን ገለመለ ኣይትስምዕዎ፣ ብዙሕ ሓሶት እዩ ኩሉ ቅድም ቀዳድም። ካልእ ኸላይ ኔጌቲቭ ጥራይ ዝዛረብ። እዚ ሜድያታት ኔጌቲቭ ጥራይ ዝዛረብ። ናይ ነብስኻ ኔጌቲቭ፣ ናይ ሃገርካ ኔጌቲቭ፣ ናይ ባህልኻ ኔጌቲቭ። ካልእ ምኽንያቱ ንሱ እዩ ዝረአ። ርእስና ታሽሙ ገይሮም እዮም። ካብ ንፍጠር ብትምህርትን ብገለንሲ ኩሉ ግዜ ንኔጌቲቭ ነገር ኢና ሪኣክሽን ንገብር ወይ ድማ ነስተውዕለሉ። ሕጂ ብኸምኡ ስለ ዝኾነ እቲ ሰብ እቲ ዜናታት ኔጌቲቭ ጥራይ ዘምጽእ፣ ምኽንያቱ ኔጌቲቭ እዩ ዝስምዓሉ። ርእስና ብኸምኡ ስለ ዝኾነ ኩሉ ግዜ ሕማቕ ሕማቕ ነገር ጥራይ እዮም ዘምጹ። ጽቡቕ ትበሃል ኣየምጹን እዮም። ሕማቕ ጥራይ እዮም ዘምጹ ምእንቲ ክረኣየሎም። እሱ እዩ ኸላይ ዝረኣየሎም። ጽቡቕ ኣይረኣየሎምን እዩ። ምኽንያቱ ርእስና ብኸምኡ ስለ ታሽሙ ዝኾነ። ሕጂ እቲ ርእስና ኔጌቲቭ ጥራይ እዩ ክሰምዕ ዝደሊ፣ ብኸምኡ እዮም ካልኣይ ኔጌቲቭ ጥራይ ዘምፅኡ ዜናታት። እዚ ካልኣይ እንታይ ገብሮ ንርእስና? የጨንቆ፣ የሕምሞ፣ ዘይሕጉስ ገብሮ ማለት እዩ። ሕጂ እዚ እዩ እቲ ቀንዲ። እዚ ክትቕይርዎ ክትኽእሉ ኣለኩም። ኣብ ህይወትኩም እንተ ለውጢ ደሊኹም ካብ ጭንቀትን ካብ ገለን፣ ኩሉ ኔጌቲቭ ዝበሃል ብዛዕባ ባህልኹም፣ ብዛዕባ ሃይማኖትኩም፣ ብዛዕባ ሃገርኩም ገለ መለ እዚ ኣይትስምዑ። ጽቡቕ ተዘይኮይኑ ሕማቕ። ምኽንያቱ ኩሉ ግዜ ሓደ ብርቱዕ ሰብ ከሎ ወላ ጽቡቕ ነገራት ከለዎ ኩሉ ነገር ስኻ ሕማቕ ኢኻ፣ ስኻ ሕማቕ ኢኻ፣ ስኻ ከምዚ ኢኻ፣ ስኻ ከምዚ ኢኻ ትብሎ ተኾይንካ ዳውን እዩ ዝኸውን፣ ታሕቲ እዩ ዝኸውን። ተረዲኹም? ዛትስ ዋይ እዞም ቆለውዕ ትርእይዎም ብንኣሽቶኦም ከለዉ ኪድ ሕማቕ፣ ኪድ ከምዚ፣ ኪድ ከምዚ እንዳበልካ ተዕቢኻዮም ድሁላት ሰባት ኮይኖም ይዓብዩ እንድሓር ምስ ዓበዩ። ከምኡ እዩ ኩሉ ግዜ ርእስና ከምኡ እዩ። እንታይ ትቕልቡ ኣገዳሲ እዩ። ክትከናኸንዎ ክትኽእሉ ኣለኩም ርእስኹም ማለት እዩ። እዚ ተተጨኒቕኩም ሞቲቬሽናል ክገብሩኹም ዝፍትኑ ትሕጎሱ ተዘየለኹም፣ ተሓፀቡ፣ ማይ ውዑይ ጌርኩም ዶ ገለ መለ እንዳበልካ እዚ ስቕ ኢልካ ዓጀውጀው ይገለጽ። ኣይተስተውዕሉሉ፣ ብዙሕ ኣይትገደስሉ። ስቕ ኢልካ እዩ ከምዚ ግበሩ፣ ተገምጠሉ፣ ንግሆ ተሲእኹም ፀሓይ ጠምቱ ዶ ገለ መለ ስቕ ኢልካ ዓጀውጀው እዩ ዝኢታ። ዘይሕጉስ ምዃን ፓርት ኦፍ ላይፍ እዩ ገለ። ከምዚ ናይ ዘይሕጉስ ምዃን ናይ ህይወት ባህርያት እዩ። ከምዚ ስቕ ኢልካ ኣባኹም ዝተፈጠረ ፈለማይ ግዜ ገለ ኣይኮነን። ኩሉ ሰብ ከምኡ እዩ። ክጭነቕ ከለኻ ድማ ኖርማል እዩ፣ ናይ ህይወት ነገር እዩ። ዘይጭነቕ የለን። ስለ ዘይንዛረበሉ ገለ ኢና እምበር መብዛሕትኡ ሰብ ይጭነቕ እዩ ገለ። ከይተጨነቐ ዝሓልፎ የለን። እቲ ህይወት ናይ ኤውሮጳ የጨንቐካ እዩ፣ ኦፍ ኮርስ፣ ምኽንያቱ ኩሉ ኔጌቲቭ ጥራይ ይዛረቡ። ጎረቤትካ ኣይትፈልጦ፣ እቲ ፈላሊኻ ጎጃጀልካ ሰብ፣ ኩሉ ሰብ ነናቱ ምሽ ኣሎ፣ ሰብ ንሰብ ከም ዘይፋለጥ ትገብሮ ገለ መለ ብዙሕ እዩ ዘሎ። ኣብዚ ኤውሮጳ ብዙሕ ጸገማት እዩ ዘሎ። ፈፈሊጦም እዮም ግን እቲ ሲስተሞም ከምኡ እዩ። ከምዚ ብመደብ እዮም ከምዚ ገይሮሞ፣ ምኽንያቱ ክጥዕመሎም ምእንቲ። ሰብ ብሓንሳእ ተዘይተኣኪቡ እንታይ ክትገብሮ ትኽእል ገለ ኩሉ ንፈልጥ ኢና። ናይ ጸዓዱ ሲስተም እዩ፣ ጎጃጂልካ ምሕካም ማለት እዩ። ጎጃጂልካ ሲ ምምሕዳር ማለት እዩ። ጸሊም ጻዕዳ፣ ሓደ ጾታ ዶ በይኑ ጾታ ዶ ፍርቂ ፍርቂ ዶ ናብቲ ዶ ዓረብ ዶ ገለ ዶ፣ መመሊሽካ ድማ ሃይማኖት ተምጽእ፣ መመሊሽካ ባህሊ ተምጽእ፣ መመሊሽካ ቦታታት ተምጽእ ገለ ከምኡ እንዳገበሩ እዮም ጸዓዱ ዝፈላለዩ። ሕጂ ወላ ንጎረቤትካ ዘይትፈልጠሉ ግዜ እዩ በጺሑ ዘሎ ኣብዚ ግዜ እዚ። ከምኡ እዩ ከላይ ብመደብ ዝገበርዎ ንዖም ዘዋጽኦም ነቲ ሲስተሞም ዘማዕብለሎም እዩ። እቶም ሸጣውንቲ ብላዕሊ ኮይኖም ዘመሓድርዎ ነዚ ሃገር ከምኡ እዩ ሕልሞም ንሶም። ሰብ ፋሕፋሕ ክብል፣ ስድራኻ እንዳ ዓበይቲ ክድርብዮም፣ ተጨኒቐ ኢልካ ሰብ ብዛዕባ ዝኾነ ነገር ከይትሓስብ ገለ ማለት እዩ። ምኽንያቱ ውጽኢት ኣለዎ። ንስኻ እንተ ትጭነቕ ኮንካ መድሃኒት ክሸጡ እዮም። ተረዲኹምኒ? መድሃኒት ክሸጡ እዮም። ሕክምንኦም ስራሕ ክረክብ እዩ። ተተጨኒቑ ሓደ ሰብ ከላይ ብዛዕባ ነፍሱ እምበር ብዛዕባ ካልእ ኣይሓስብን እዩ። እታ እንኮ ዝሓስባ እንታይ እያ? ብዛዕባ ነፍሱ ጥራይ እዩ። ኣብ ላዕሊ እንታይ ይግበር ኣሎ? ክንደይ ገንዘብ ንዩክሬን ይስደድ ኣሎ? ክንደይ ገንዘብ፣ ክንደይ ሰብ ጠፍእ ኣሎ? ኣብቲ ክንደይ ሰብ ይስረቕ ኣሎ? ክንደይ ኣይግድሾን እዩ ወላ ሓንቲ ነገር። እሶም ሽዑ ከምኡ ገይሮም ንሰብ ክጭነቕ ከሎ ከምኡ። ምኽንያቱ ኩሉ ካብ መግቦም ጀሚርካ፣ ካብ መነባብሮኦም ጀሚርካ፣ ካብ ኩሉ ጭንቀት ጥራይ እዩ። ኩሉ ብዙሕ መግብታት ኣሎ፣ ትፈልጡ ዶ? ጭንቀት ምእንቲ ክጭነቕ ኢሎም ዘምጽዎ ገለ፣ ሰብ ንክጭነቕ ኢሎም ዘተኣታተውዎ መግቢ ብዙሕ ኣሎ። ወይ ድማ ዝፈልጥዎ ንሰብ ከጨንቕ ዝኽእል መግብታት ብዙሕ ከም ዘሎ እንዳፈለጡ ስቕ ኢሎም ዝርእይዎ ኣለዉ። ምኽንያቱ ውጽኢት ኣለዎ ንዕኦም። ንስኹም ከመይ ጌርኩም ነብስኹም ተኣልዩ፣ እዝን እዝን ደልዩኒ ኣለዉ፣ ክጭነቕ ደልዩኒ ኣለዉ፣ ከምዚ ክኸውን ደልዩኒ ኣለዉ፣ እንታይ ክገብር ኣለኒ? ህይወትኩም ፊክስ ግበሩ። ህይወትኩም ኣመዓራርዩ። ህይወትኩም ኣመዓራርዩ። ብገንዘብ ይኹን፣ ብስፖርት ይኹን፣ ብገለ ምስ ሰብኩም ይኹን፣ ብኩሉ ነገር ኣመዓራርዩ። ነብስኹም ኣፍቅሩ ገለ። እዚ ስቕ ኢልካ ነብስ፣ ቅድም ብጻይካ ፍቅር፣ ቅድም ህዝብኻ ፍቅር ገለ ሓሶት እዩ። ነብስኻ ኢኻ ተፍቅር፣ ነብስኻ ኢኻ ተኣሊ ቅድም፣ ብድሕሪኡ ኢኻ ብዛዕባ ካልእ ነገራት ትሓስብ። ቅድም ብዛዕባ ነብስኻ ኢኻ ትሓስብ። እዚኣ ነይራ ናይ ሎማዓንቲ መልእኽተይ። ካልእ ግዜ ብኻልእ ጉዳይ ክንራኸብ ኢና። ክሳብ እታ ትመጽእ ዘላ ቪድዮና ሰላም ወሰናይ።